ኣብ ህይወትኪ ፍሉይ መዓልቲ ዝተሓጎስክሉ እንታይ ነይሩ? ቲቲ ሾው። ሕጂ ኣብ ኣነ ድሒረ ዝፈተሽክዎ ወይ ዘጽናዕክዎ ብዝቐለለ መንገዲ ቆልዑ ከዓ ስለ ዘለውንስ ካብ 4 ዓመት ኣብ ሃቢኦ፣ ናይ 2 ዓመት ናይ 3 ዓመት ኣብ ኣልቤዳ፣ ኣብኡ ምእታው ይሕሸኒ ዝብል ወሲነ ማለት እዩ። ኣብኡ ከይደ ተመዝጊበ። ኣብኡ ምስ ተመዝገብኩ፣ 2 ዓመት፣ ናይ 2 ዓመት ኣሎ፣ ናይ 3፣ እቲ ናይ 2 ሕጂ ናይ ቁልጡፋት እዩ ማለት እዩ። ኣብቲ ናይ ቁልጡፋት ናይ ዲፕሎማ ገለ ምስ ረኣይዎ፣ ኦልሬዲ ንስኻ ኦልሬዲ ጌርካ ኢኻ፣ እቲ ናይ ቋንቋ ጸገም ጥራሕ እዩ። ስለዚ ክትብድሆ ትኽእል ኢኻ ምስቶም ቁልጡፋት ኢሎም። ምስቶም ቁልጡፋት ዝበሃሉ ኣእትዮምኒ ናይ 2 ዓመት ኦፕላይድ ማለት እዩ። 2018 ጀሚረ፣ ሕጂ ኣብ መወዳእየ ድሕሪ ሰሙን፣ ኤግዛም ጥራሕ ተርፈኒ፣ እዛ ኤግዛም ተተዓዊተ ዲፕሎማ ይሕዝ ኣለኹ ማለት እዩ። ዓወት ንምነየልካ። Thank you። ክቡራት ተኸታተልትና፣ ዕላልና ገና ቀጸላ እዩ ዘሎ። ቅድሚኡ ግን ኣብዚኣ ኣላ ንዓኻ ዘይትበቅዕ ንእሽተይ ጊፍቲ ማማ ክብረት ዘቕረበትልና እያ። ብሽመይን ብሽም ተኸታተልቲ ኣዚና ኢና ነመስግነክን ማማ ክብረት። ቁረሳ ሕጂ። ኦኬ፣ ኦኬ። Thank you። በቃ፣ ያ ክብሪ ይሃብኩም። ኦኬ፣ ቆሪስና ክንኽእል ኢና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕጂ እውን ደጊመ ደጋጊመ የቐንየልና ማማ ክብረት፣ ብጣዕሚ እየ ዘመስግነክን። ኪሮስ ሓውና፣ ሕጂ ዕላልና ክንቅጽል ኢና። ኔክስት ዊክ፣ ኣብዚ ዝመጽእ ዘሎ ኔክስት ዊክ ክምረቕ ኢልካኒ፣ ዓወት እምነየልካ። ሕጂ ካብኡ ፍልይ ዝበለ ሕቶታት ክሓተካ እየ። ኣብኣ ንጽርቲ ክትከውን፣ ኤግዛም ማለት እዩ ዝመጽእ ዘሎ ሰሙን፣ ኣብቲ ናይ መወዳእታ ኤግዛም እዩ ማለት እዩ። ስለዚ እታ ፈተና እንድሕር ተዓዊተ፣ እዛ ዲፕሎማ ምሓዝ እያ ማለት እዩ። ናይ ነርሲ፣ ናይ ፋርማሲስት። ፋርማሲ። ኦኬ። ኣፖቴከር ኣሲስታንት ይብሉ በዛ ዓዲ ወይ ፋርማሲ ቴክኒሻን። ስለዚ ኣብቲ ኤርትራ ገይረ ዝነበርኩ እቲ ቋንቋ ስለ ዝተቐየረ ጥራይ። ዓወት እምነየልካ። Thank you። ሕጂ ክሓተካ ደሊኻ ካልኦት፣ ፍልይ ዝበለ ማለት እዩ፣ ካብዚ ዕላልና ወጻኢ። ኣብ ህይወትካ ዝተሓጎስካላ መዓልቲ ወይ ከዓ ዝጓሃኸላ መዓልቲ? እዚኣስ ከባድ ሕቶታት ይመስላ። ኣጆኻ፣ ኖርማል እዩ። ኣብ ህይወተይ ዝተሓጎስኩላ እኮ፣ ምሻሎ እቲ ኣብ ኦረታ ይመሃር፣ ኣብ ኦረታ ናይ ፋርማሲ ቴክኒሻን ይመሃር እናተምሃርኩ ጸኒሐ፣ 2010፣ 2009 ማለት እዩ ዝተመረቐኩሉ። ምሻሎ በቃ ደስ ይብለካ እቲ ብዙሕ 12 ዓመት ተማሂርካ። ኣብ ኮሌጅ ከዓ 12 ዓመት ጀሚርካ 14 ዓመት ዝፀዓርካሉ፣ ምሻሎ በቃ ፍሉይ ሓጎስ ተሰሚዓትኒ ሽዑ። ከም ካልኣይ እውን ኣብ መርዓ ዝተመርዓኻ መዓልቲ። ዝተመርዓኹሉ እውን ደስ ይብለካ። ስለዚ ኣብዘን ክልቲአን ኣብ ህይወተይ ዝተሓጎስኩለን እየን። ብዙሕ ኣሎ፣ ቀፂልካ እውን ኣሎ። እቲ መጀመርታ መዓስ ተሓጒስካ እዩ እምበር፣ ብድሕሪኡ ብሰላም ዝኣተኹሉ ሆላንድ እውን፣ ብሓፈሻ ካብ ባሕሪ ብሰላም ምእታው ንባዕሉ ያ፣ ከም ዓቢ ሓጎስ እዩ። ሓጎስ ኢኻ ትሪኦ። ቀፂለ እውን በዓልቲ ቤተይ ድሒራ እያ መፂኣ። ስለዚ በዓልቲ ቤተይ ምስ ወደይ ብሰላም ምእታዋ እውን ስዒቡ ዝሰዓበ ሓጎስ እዩ ማለት እዩ። ኣብቲ ሓዘን፣ ማለት ሓዘን እውን ከይድና እዩ። ኣብቲ፣ በቃ ኣነ ፍሉይ ሓዘን ዝተሰማዓኒ፣ ማለት ኣብ ባሕሪ፣ ምሻሎ ኣብ ህይወትካ ሪስክ፣ ከምዚ ምሻሎ ኣብ ሓደጋ ክተእትዎ ምኽኣልካ፣ ክኣቱ ድየ ብሰላም ድየ ኣቱ ይኸውን ዝብል፣ ናይ ሞትን ሕየትን ዝነበረ ኣብ ባሕሪ ዝኣተናሉ፣ ምሻሎ ኣብኡ ብጣዕሚ ትሓዝን ኢኻ፣ ምሻሎ ብጣዕሚ፣ ያ። ሪስክ ምውሳድ ሽዑ እዩ ሓደገኛ ምዃኑ ዝርደአካ። ስለዚ ኣነ ፍሉይ ኣብ ሽዑ እዩ ፍሉይ ሓዘን ዝስምዐኒ ኣሎ። ካልእ ኣሎ ንኣሽቱ ነገራት ግን ከም እንታይ ሽሙ ዝተወሰደ። ኦኬ፣ ካልኣይቲ ሕቶ ከኣ ኣላትኒ። ኦኬ። ብጀካ ኣብ ሆላንድ ኣበይ ምነበርካ? ዘይካ ዋላ ኣበይ ምነበርካ? እዚኣ እንድዒ ከባድ እያ ዋላ ንዓይ። ኣበይ ምነበርኩ? ኣብ ኣፍሪቃ ምነበርኩ። ኣበይ ቦታ? ኣፍሪቃ? ኣብ ኤውሮጳ? ነይ። ብዘይካ ሆላንድ፣ ሕጂ ናብቲ ኤውሮጳ ዝብል እንድሕር መጺኻ፣ ብዘይካ ሆላንድ ዓዲ እንግሊዝ ምነበርኩ ይብል፣ በቲ ናይ ስደት ዝወጽእክዎ እንድሕር ካብ ኤውሮጳ ኮይኑ፣ ኣብ ዓዲ እንግሊዝ ይደሊ ነይረ። ሓደ ዓይነት ናይቲ እንግሊሽ ስለ ዝተማሃርኩሲ፣ ያ፣ ቁሩብ ኢዚ ንዓኻ። ክሕግዘኒ ዝቐለለ ክኾነለይ ይደሊ ነይረ። ግን ዓዲ እንግሊዝ ብክልተ ነገር፣ በቲ ሽዑ ዝነበረ መምዘኒ ማለት እዩ። ምናልባት ሕጂ ቀይር፣ ብክልተ ኣይመረጽኩዋን። ካልኣይ ኣብቲ ካብ ሰሃራ ወፂአ፣ ካብ ባሕሪ ወፂአ ነበልካስ ካልኣይ ግዜ ኢኻ ንዓዲ እንግሊዝ ብዙሕ ፈተና ኢኻ ትሕልፍ። ብኸምኡ ሕጂ ካልኣይ ግዜ ንምንታይ ኣብ ሪስክ ይኣቱ ኢለ ኣይደገፍኩዎን። ካልኣይ፣ ቀዳመይቲ ማለት እዩ። ካልኣይ ከኣ ኣብቲ ጥርናፈ ናይ ስድራ ቤት እውን ከም ዝርኢ፣ ምሻለ ዋላ ንደሓን እያ ገለ ዝብል ርድኢት ስለ ዝነበረኒ፣ ብኸምዚ መልክዕ ናብ ዓዲ እንግሊዝ ድሌተይ ገዲፈ ናብ ሆላንድ ኣትየ። ስለዚ ከም ካልኣይቲ ሰብ ዓዲ እንግሊዝ ዝነበርኩ እዩ። ኦኬ። ኣብ ህይወትካ ወይ ኣብ ስራሕካ ዘጋጠመካ መስሓቕ ነገራት ሓንቲ? ኣብ ስራሐይ ኣብ ኡረታ እዩ ምሻለ ቁሩብ ብዙሕ ከብል ይኽእል እየ፣ ትርስዖ ትኽእል እያ። ኣብ ኡረታ እዩ ሓደ ዓርኪ መሳርሕተይ እዩ፣ ከም ዓርከይ እዩ፣ ጽቡቕ ብጣዕሚ ምሻሎ መሳርሕትን ዕርክነትን እዩ ኩሉ፣ ውሽጥና ጽቡቕ ጌርና ንፋለጥ ኢና። ሕጂ ኣብ ስራሕ እዩ ምሻሎ ትረዳዳእ ኣለካ፣ ከም ዝበልክዎ መድሃኒት ኢና ንዕድል ነርና፣ ትረዳዳእ ኣለካ፣ እንተሂብካ፣ ሕጂ ገለ ካብቶም ናይ ወከልቲ ናይተን ኣፍዴሊንግ ዝበሃላ ወይ ከዓ ዲፓርትመንት ዝበሃላ፣ ንኣብነት ናይ ሜዲካል ወይ ተመፂኦም ናባና ማለት እዩ። ሕጂ ገለ ወስኸና፣ ንስኻ ኩሉ ክኣኽለካ ስለ ዘለዎ፣ ክተመቓርሖ ስለ ዘለካስ ብዓቐን ክትቦም ኣለካ። ሕጂ ወስኸና ገለ ናይ ምሻለ ናይ ምቅርራብ ገለ ዝገብርዎ ኣለዉ። ሕጂ ኣብ መንጎ ከምኡ ሓንቲ ነይራ፣ ከምኡ ዝበለትን ካብ ሜዲካል ወሲኸያ። ሽዑ እቲ ዓርከይ ማለት መሳርሕተይ መፅእ ኢሉስ ፈሊጡ እዩ። ንምንታይ ወሲኽካያ? ቁሩብ ንሱ ሕጂ ፋርማሲስት ስለ ዝኾነ ቁሩብ እሱ ልዕለይ ሓላፍነት ነይርዎ ማለት እዩ። ንምንታይ ወሲኽካያ? ሕጂ ንዓይ ከብለኒ ኢሉ፣ ንምንታይ ወሲኽካ? ከም ድሌትካ ኢኻ፣ ተደሊኻ ድሌትካ ኢኻ መቸም ገለ ገለ ኢሉስ ኣራስና ኢሉ ናይ ብሓቂ እዚ ኣነ ከዓ ኮሪ ገለ ኢለ ፅቡቕ ኣይተሰምዐንን። ደሓር ግን ፈሊጡ ምዃኑ ነጊርኒ። ብድሕሪኡ በቃ ከም ድሌትካ ኢኻ ምሽ ገለ ኢና ንበሃል ምስ ኦኬ፣ ሕጂ እንታይ ክብለካ ደልየ ምስክ ሓንቲ ኣላትኒ ሕቶ። ነዞም መንእሰያት ኣብዚ ኤውሮጳ ዘለዉ ማለት እዩ፣ ዘይተመርዓዉ ሓዳር ዘይገበሩ፣ ብትምህርቲ ብዙሕ ኣይግደሱን እዮም። ነዚኦም ሲ እንታይ ምኽሪ ክትህቦም ትኽእል? ወይ እንታይ ዓይነት ለበዋ ካብዚ ተመክሮ? ሕጂ እንታይ እዩ ኣብቲ ብፍላይ ኣብቲ ማለት እቲ ሲስተም ናይ ዓድናን ናይ ኤውሮጳን ፍልልይ ኣለዎ። ሕጂ ንዝኾነ ንኣሽቱ ዘይኮነ ንዝኾነ ዋላ ነቲ ኣብ ኤርትራ ቁሩብ ተማሂሩ ባክግራውንድ ዝነበረ እውን ፈታኒ እዩ። ስለዚ እንታይ ክገብር ዘለዎ ጥራሕ፣ እንታይ ክገብር ከም ዘለዎስ ኣቐዲሙ እንታይ ድልየቱ፣ ዋላ እኳ ሽሕ እቲ ሲስተም ብርቱዕ ተኾነ ኣቐዲሙ እንታይ ድልየቱ፣ ከጽንዕ ድዩ ዘለዎ፣ ከጽንዕ ተኾይኑ ከ እንታይ ክገብር ዘለዎ፣ ቋንቋ ከጽንዕ ተኾይኑ እንታይ ዓይነት ቋንቋ የድልዮ። ስለዚ እቲ ናይ ዝኾነ ናትካ መደባት ኣለካ፣ ከተጽንዕ ዲኻ፣ ክትሰርሕ ዲኻ፣ ወይ ከዓ ኣብታ ሃገር ብዝቐለለ መንገዲ ክትነብር ክቐለልካ ማለት እዩ። ድሕር ኮይኑስ እንታይ ክገብር? ቋንቋ ድዩ ዝሽግረካ ዘሎ? ኦኬ፣ ቋንቋ ንኹሉ ሰብ ይሽግሮ እዩ። ከም ፕላን ኣውፂእኻ እታ ቋንቋ ከም ሽግር ዘይኮነስ፣ ቋንቋ ናትካ ኣይኮነን፣ ቋንቋ ኣዴኻ ኣይኮነን። ስለዚ ከመይ ጌርካ ኢኻ ነዚ ቋንቋ ዝሽግርካ ዘሎ ክተብሎ ኢልካ መደብካ ኣውፂእኻ እንድሕር ክትመሃሮን ሰባት ሓቲትካ በየናይ መንገዲ ብዝቐለለ መንገዲ ቋንቋ ከብሎ ከምዚ ክጭነቐሉ ዘይኮንካስ ቋንቋ እውን ከም ሆቢ ዝመሃርዎ ኣለዉ። ስለዚ እዛ ቋንቋ ምምሃር ሓንቲ ንዓኻ ናብ ዓወት ክተብፅሐካ ስለ ትኽእል ከም መደብ ዓሚ እንድሕር ከም ሽግር ነይራ እታ ቋንቋ ማለት እዩ። ድሕሪ 2 ዓመት ሲ ከም ሽግር ክትመፅእ የብላን። ክተማሕሽ ኣለካ። ቋንቋ ኣይክእለን እየ ክትብል የብልካን ማለት እዩ። ስለዚ ገለ ሰባት ድሕሪ ባይታ እውን ይገልፁ እዮም። ድሕሪ ባይታ ኣይነበረናን፣ እንግሊሽ ኣይተማሃርናን፣ ቁሩብ ኣብዚ ከምኡ ኣብ እንግሊሽ ምናልባት ኣነ ከም ረዲእተይ ብዙሕ እውን መፅናዕቲ ተገይሩሉ እንግሊሽ ኣብቲ መጀመርታ ቁሩብ ይሕግዘካ ይኸውን። ድሓር ግን ውፅኢት ብዙሕ የብሉን። እቶም እንግሊሽ ኣነ ዋላ ዝተዓዘብኩ ኣሎ እንግሊሽ ዘይፈልጡ ዝነበሩ ፀቂጦም ነቲ ናይ ቋንቋ ዳች እንድሕር ንኣብነት ተኮይኑ ናይቲ ዘለኻ ሃገር ፀቂጦም ስለ ዝፀዓርሉ ብዙሕ ዕዉታት ዝኸዱ ኣለዉ ማለት እዩ። እንግሊሽ ቁሩብ ቤዝ ክትሕዘካ ትኽእል እዩ። ከተዓሻሸወካ እውን ይኽእል እዩ። እንግሊሽ ስለ ዘለካስ ኣብ ክንዲ በቲ ቋንቋ ዘለኻዮ ትለማመድ ብእንግሊሽ ጌርካ ብፍላይ ኣብ ሆላንድ እንግሊሽ ደሓን እዩ። ስለዚ ኣብዚታት ተመሊስካ ዓሚ ከም ሽግር እንድሕር ኮይና ሲ ንክተመሓሾ ሲ ተበግሶታት እንታይ ወሲድካ? ከም ዓሚ ፀገም ነይራ ድሕሪ 4 ዓመት 5 ዓመት መፅያ ቋንቋ ሕፅረት ቋንቋ ንኸይምሃር ትሽግረኒ ኣላ እንድሕር ትብላ ኮይንካስ ብጣዕሚ እዩ እንሻሎ ዝኾነ ተበግሶ ኣይወሰድካን ማለት እዩ። ስለዚ ቋንቋ ክመሓየሽ ምዃኑ ስለዚ ክተመሓየሾ ተኮይንካ እንታይ ክትገብር ኣለካ? ምስ ሰባት ዲኻ ርክብ ክትገብር ኣለካ? ምስቶም ደቂ ዓዲ ዲኻ? ናብ ትምህርቲ ምኻድ ኣይኮነን። ድሕሪ ትምህርትኻ እውን ኢንበርኸሪን ገይሩ ዝበዝሕ ሰብ ወዲአ እዩ ዝብል። እሱ እኹል ኣይኮነን። ኮሚኒኬሽን ፈጢሩልካ እዩ ዘሎ እምበር እኹል ኣይኮነን። ስለዚ ብድሕሪኡ እንታይ ዓይነት ቋንቋ እዩ ዘድልየኒ? ትምህርቲ ክቕፅል ተኮይነ ኣብ ገዛኻ ሎሚ ማለት ሳላ ቴክኖሎጂ ብኦንላይን እውን ኣሎ። ስለዚ እቲ ተበግሶ እዩ። ከም ዓሚ ኩሉ ግዜ ከም ቋንቋ ከም ፀገም ትወስዳ ፀኒሕካ ከዓ ድሕሪ ቅድሚ 2 ዓመት ሎሚ ከዓ ንኸይትቕፅል ቋንቋ እንድሕር ትዕንቅፈካ ኣላ ተበግሶ ስለ ዘይወሰድካ እምበር እታ ቋንቋ ከም ሽግር ኮይና ኣይተሰምዐትንን። ስለዚ ከምኡ ጌርና ክንርድኦ ኣለና። መንእሰያት ብዙሓት ንፉዓት ኣለዉ፣ ግን እቶም ኣብ ቋንቋ ፀቒጥና ከም ኢንበርኸሪን ጌርና ናይ መወዳእታ ኮይና ጌርና ንወስዶ ከዓ እቲ ናይ ሆላንድ እየ ዝዛረብ ዘለኹ ከም ፅቡቕ ኣይኮነን። ክትቅፅል ኣለካ፣ ብድሕሪኡ ቋንቋ ክተመሓይሽ ኣለካ። ድልየትካ 5 ዓመት 6 ዓመት ጌርካ ብVPN ዲኻ ወይ ብዝኾነ ብትርጁማን ክትሕገዝ ብጣዕሚ ፅቡቕ ኣይኮነን። ስለዚ እንድሕር ተበግሶ ተዘይወሲድካ ድሕሪ 10 ዓመት ዝመፅእ እውን ለውጢ ትርጉም እዩ፣ ለውጢ ዘለዎ የለን ማለት እዩ። ስለዚ እንታይ ኢኻ ክትገብር ዘለካ? ብሕፅር ዝበለ እቲ ተበግሶ ወሲድካ ከም ሎሚ ከም ሽግር ኣላ ይኽእሎ እየ ኢልካ እወ ፀገም ኣለኒ ግን ከመሓይሸ ይፅዕር ኣለኹ ከመሓይሾ ኢልካ ብኸመይ ተመሓይሾ ከዓ ውጥናትካ ኣውፂእካ ፕላን ጌርካ ክተመሓይሾ ክትኣልዮ እቲ ሽግር ኮይኑ ዝነበረ ክቐለልካ ምንባር ከብለልካ ይኽእል እዩ። ስለዚ ኣነ ኣብቲ ቋንቋ ንኩሉ ሽግር ኣለዎ ማለት እዩ። ግን ከመይ ጌርካ ትኣልዮ ተበግሶ ወሲድካ ዶ ሎሚ ዓመትን ትመፅእ ዘላ ዓመትን ሲ ከተመሓይሽ ኣለካ። መዐቀንታት ጌርካ ኣመሓይሸ ዶ ኢልካ ተዘየመሓይሽካ እንታይ ስለ ዝነበረ እቲ ሽግር ኢልካ መዚንካ ኣረኣኢኻ ኣብዚ ቋንቋ ወፍሪ ክትገብረሉ ኣለካ። ብድሕሪኡ እቲ ክትመሃር ዲኻ፣ ክትሰርሕ ዲኻ፣ ምስ ሰባት ክትረዳዳእ ዲኻ፣ ፀገማትካ ዲኻ ክትፈትሕ ዝቐለለ ኮይኑ ይስምዐኒ። ስለዚ ከምዚ ተገይሮም ክዕወቱ ይኽእሉ እዮም እዩ ዝብል እምነት ኣለኒ ማለት እዩ። ኦኬ፣ ክስ ሓወይ፣ ሕጂ ሕቶታተይ እንዳወዳእኹ እየ። ክትብሎ ትደልዮ ነገር እንተሎ ንስኻስ ክትገልፀሉ ወይ ክተመስግኖ ትደሊ ዕድል ክህበካ። ያ፣ ሕጂ ብፍላይ እቶም መንእሰያት ልክዕ እንድዩ እቲ ናብራ ምስቲ ናይ ዓድና ሲስተም ስለ ዘይራኸብ ይብርትዐና እዩ፣ ኩሉ ሰብ እዩ ማለት እዩ። ስለዚ ብድሆታት ኣሎ። ብሓፈሻ መጀመርታ እቲ ንደልዮ ብንፁር ክነምፅኦ ኣለና ማለት እዩ። ትምህርቲ ዲና ክንቅፅል ዘለና፣ ስራሕ ዲና ክንቅፅል ዘለና፣ ብንፁር ንደልዮ እንድሕር ድልየታትና ባህግታትና ኣለሊናዮ፣ ብድሕሪኡ እቲ ንሓቶ ከዓ ዝሕግዙና ሰባት ኣለዉ። ናትካ ኔትወርክ ከዓ ተዕብዮ ኣለካ፣ ሰባት ክትፈልጥ ኣለካ። ካብ ኤርትራውያን ጥራሕ ኣይኮነን፣ ካብ ካልእ ዜጋታት ጥራሕ ኣይኮነን። ስለዚ ዝኾነ ሰብ እቲ ድልየትካ እንድሕር ፈሊጥካዮ፣ ሕቶታትካ ከዓ ሰብ ክሕግዘካ እንድሕር ክትሓትት ክኢልካ፣ ሰብ እንተ ብምኽሪ ድዩ እንተ ብገለ ድዩ ክሕግዘካ ድልው እዩ። ግን ድልየታትካ ክሳብ ዘየምፀኻዮ ባዕሉ ሰብ መፂኡ ሓፍ ኣቢሉ ክሕግዘካ እየ፣ ከምዚ ግበር ኢሉ ክኣልየካ ከማእዝነካ ኣይክእልን እዩ። ስለዚ እቲ ተበግሶ ናትና እዩ። ስለዚ መንእሰያት ኩላትና ተበጊስና ኣብ ቋንቋ ድዩ ዘድልየና ኣብ ቋንቋ ወፍሪ ጌርና፣ ስራሕ ድዩ ዘድልየና ነንሕድሕድና ከዓ ተመላላእቲ ኮይንና ማለት ኣነ ዝፈልጣ ንኻልእ ክነግራ ኣለኒ፣ ካልእ ዝፈልጣ ኸዓ ንዓይ ክነግረኒ ኣለዎ። ከምኡ ተሓጋጊዝና ብቐረባ ከዓ ንሕና ስለ ንፋለጥ ተሓጋጊዝና ክንዓቢ፣ ክንፈልጥ፣ ተመክሮና ክንለዋወጥ፣ እቲ ዘይፈልጦ ኣነ ከፍልጥ፣ ንዓይ ከዓ ከፍልጠኒ፣ እቲ መንገዲ ዝቐለለ ክኸውን እዩ። ስለዚ ኣብዚ ስደት ብኩሉ እቲ ማሕበራዊ ህይወት ዝበሃል ቁሩብ ረሲዕና ኣለና ይመስለኒ። ተመሊስና ንዓይ ትፅግመኒ ዘላ ካልእ ሰብ ክሕግዘኒ እዩ፣ ኣነ ንኻልእ ዝፀገመቱ ከዓ ኣነ ክሕግዞ፣ ከምኡ ጌርና ተረዳዲእና ብፍቕሪ እናተመላላእና ክንከይድ ተስፋ ይገብር። ስለዚ መንእሰያት ከዓ ክሓቱ ኣለዎም። እንድሕር ሓቲቶም ኩሉ ፀገም የብሉን። ከምዚ ሕቶ ጌጋ ኣይኮነን፣ ሱቕ ምባል ከ ጌጋ። እሺ፣ ቴንክ ዩ። ኣብዚ ኣለዋ ገለ ሕቶታት እሞ ኣብዚ ኣልዕል ባዕልኻ እሞ ንዓይ ትሓተኒ፣ ንኻ ክሓተካ እየ ንዓኻ። እዋ፣ ሕጂ ኣነ ጋዜጠኛ ኸውን? ሕጂ እሞ ዕድል ረኺበ ማለት እዩ። ያ። ፅቡቕ እዩ። ኩሉ ግዜ ካብ ትሕተት ክትሓተት ፅቡቕ እዩ። ሓደ ሓደ ግዜ ኣገዳሲ። ኦኬ፣ በል ኣነ ክሓተካ፣ እዛ ሕቶ እንታይ እያ ዘላ? መጀመርታ መዓልቲ ፍቕሪ ኣብ ዝኣተኽሉ ወይ ብፍቕሪ ምስ ተፃመድኩሉሲ እንታይ ተሰሚዕኪ? እዋ፣ እንድዒ። ወይ ተሓቲትኪ ሕራይ ምስ በልክዮ? ዋ፣ ሓጎስ ዝስምዓካ እዩ። ድሕሪኡ ዘሎ ቅፅል ዘይቅፅል ምስ ፈለጥካ ቁሩብ ዝስምዓካ ካልእ ስምዒታት ክመፀካ እንታይ ሓጎስ እያ ነይራ? ምሻለ ብስምዒት ፊልም። ደስ ብለካ። ኣብ ነፍስኺ ገለ ዝሕው ገለ ይብለክ? እዋ፣ ከምታት እዩ። ዝሕው እምበር ካ። ሕጂ ከዓ ንክሓተካ እየ። ኦኬ፣ ፅቡቕ። ትፈትዎ መስተ እንታይ? ዋይን። ዋይን ዳ ናይ ጓል መስተ እንዲ። ናይ ኣነ እውን ይፈትዎ። ከምዚ ብፍላይ ኣብ በዓላት ምሻሎ፣ እንታይ ሽሙ ፓርቲ ኣብ ከምዚ ናይ ፀሓይ ክኾን ከሎ ብደገ ወፂኻ ምሻሎ ተብሎ ወይ ከምዚ ኮንፈረንስ ክህልወካ ከሎ ገለ ፅቡቕ ደስ ይብለኒ። እንታይ ዓይነት ዋይን ኢኻ ትፈቱ? ሬድ ዋይን። ኦኬ። ኣላባ ንክልተ ሕጂ ከዓ። ኦኬ፣ ኦኬ። እዚ ሕቶ ናይ መን ይብርትዕ ደላ? ናትካ መስለኒ። እዋ፣ ካብ ትፈትዮ ደርፊ ሓንቲ ክትገብርልና። ብድምፅኺ፣ ብድምፅኺ ማለት። እዋ፣ እዚኣስ ኣይኮነን፣ ደይብለይ። እዋ። እዚኣስ ቀይረለያ። ደሓን፣ ደሓን፣ እዋ። ምሻሎ ቲክቶክ ገለ ጀመርክን፣ ቲክቶክ ልምምድ ወሲደ። እዋ፣ ደርፊስ ኣይትሕስበኒ። ካልእ ደሓን ኣሎ እንዶ ቀይረለያ። ዓቕምኺ ደኣ ገለ ዳ በሊ፣ እዋ። ደርፊስ ኣይክእልን፣ ካልእ ቀይረለይ። ወይ ኣነ ግደ እዩ፣ ግደ እዩ፣ ኣነ እኮ ዝሓትት። እዚኣ እባ መልስያ እባ። ደርፊስ ኣይክእልን። ቁሩብ ዋላ እኮ ትኽእል፣ ኩሉ ይኽእል ማለት ኣይኮነን። ጎረሮይ ቀዳማይ ነገር ሰብኣይ። ዋላ። ኣይክእልን። ተድንቕያ ገለ ምሻሎ ደግምያ ትደሊ የለን? ሓዳሽ ደርፊ ወፂኣ ኣላ ናይ ሳባ። በለፀ፣ በለፀ፣ በለፀ። ኣይ፣ ኣይክእልን እየ እሞ ደርፊ ኣነ። ግን ደስ እያ ትብለኒ። ፅቡቕ ደሓን። ከምቲ ኣብ ገዛ ክትደርፍዮ ኣብ ቴሌፎንኪ። እዋ፣ እንታይ ምኽደት? እንድዒ። ወዲ ዳሪ በልካ። በልካ። ናይ ፌቨን፣ ናይ መን እያ ምልክያ? ናይ ሳባ ዓንቱ። ናይ ሳባ ምዃና ከማንስ መለለይ ይገብርክለን። ናይ ሳባ። ክትሪኦ ትደሊ ነገር እንታይ ኣሎ? ክትሪኦ ትደሊ ነገር? ክትሪኦ ትደሊ? ከመይ ማለት እዩ ሕጂ? ክትሪኦ ምስ ሓድሽ ነገር ምሽ ኣሎ ሕጂ? ዝኾነ ነገር ሓድሽ ነገር ሕጂ ኣነ ባሕሪ ምርኣይ ደስ ይብለኒ ኩሉ ግዜ ክሪኦ። ያ። ኣነ ከዓ ከምዚ ምሻለ ኣማዞን ታሽሙ ዝኾነ ኣማዞን ጂንግል ዝበሃል ከም ፎረስት ምሻለ ዱር ዝኾነ ከም ዝበሃል ላቲን ኣሜሪካ ኣሎ። ከምኡ ደስ ይብለኒ። ኦኬ። ግዜኻ በፂሓ ኣላ። ተሪፋ ደላ። ህይወትኪ መዓስ መዓልቲ ፍሊክስ ኣብ ህይወትኪ ፍሉይ መዓልቲ ዝተሓጎስክሉ እንታይ ነይሩ? መዓስ እዩ? እንታይ ነይሩ? ኣብ ህይወተይ ዝተሓጎስክሉ? ኣዎ፣ መዓልትን እንታይ ነይሩ? መዓስ እዩ? እንታይ ነይሩ? ብዙሕ ነገር እዩ ዘሎ፣ ግን ንዓይ ከም ትዕግስቲ ማለት እዩ፣ ስድራይ ዝመፅሉ። ካበይ ማለት እዩ? ካብ ኣፍሪቃ ናብ ኤውሮጳ ናብዚ ዓዲ ዝኣተሉ። ኦኬ፣ ጽቡቕ። ሰብ። እምበኣር ክቡራት ተኸታተልቲ መደብ ቲቲ ሾው፣ ናይ ሎሚ ሒዘልኩም መፂአ ዝነበርኩ መደብ ኣብዚ ወዲአ ኣለኹ። ቅድሚ ምዕፃውና ግን ኣብ መወዳእታ ክትብሎ ትደሊ ነገር እንተሎ? ኣነ እውን ናይ ብሓቂ ብዝገበርኩምለይ ዕድል ደጊመ ከመስግነኩም ይደሊ። ተስፋ ኢንተርቴንመንት ከምኡ ቲቲ ሾው ናይ ብሓቂ ቀጽልዎ። ብዙሓት ካባና፣ ንሕና ዋላ ሓንቲ የብልናን፣ ብዙሓት ካባና ተመክሮን ጠሽሙን ዘለዎም ኣለዉ። ስለዚ ነዚ ከምኡ ጌርኩም ነቲ ሕብረተሰብ ከተንቅሕዎ ተስፋ ይገብር። ቴንክ ዩ። ኣነ እውን ቴንክ ዩ። እምበኣር ክቡራት ተኸታተልቲ መደብ ቲቲ ሾው፣ ንዓኹም የዘናግዕ የምህር ዝነበርኩ መደብ ሒዘልኩም መፂአ ኣለኹ። እምበኣር ናይ ሎማዓንቲ መደበይ ፈቲኹሞ ክትኮኑ ተስፋ እገብር። ኣብ ቀጻሊ ብኻልእ ትሕዝቶ የራኽበና። ክሳብ ሽዑ ሸር፣ ሳብስክራይብ፣ ላይክ፣ ኮመንት ካባኹም። ተስፋ።